ተቐዳዳማይ ክለብ ኣስቤኮ ኣማኑኤል ገብረእግዚኣብሄርን ተቐዳዳማይ ክለብ ኤሪቴል ኤልያስ ኣፈወርቅን ምስ ቤልጂማዊት ክለብ ሲቲ 2020 ንምጽንባር ሎሚ ቀዳም ናብ ብራስለስ ከምርሑ እዮም። እዞም ክልተ መንእሰያት ተቐዳደምቲ ንኣስታት 80 መዓልታት እዮም ምስዛ ጋንታ ክፍተኑ። ኣብ ቤልጂም፣ ፈረንሳ፣ ኢጣልያን ስዊዘርላንድን ዝተፈላለዩ ውድድራት ድሕሪ ምክያዶም ድማ እታ ጋንታ ብብቕዓቶም ምስ እትምሰጥ ኣብ ወርሒ 11 ናይዚ ዓመት ብቀዋምነት ውዕል ክፈራረሙ እዮም። ቤልጂማዊት ክለብ ሲቲ 2020 ነዞም ክልተ ኤርትራውያን ተቐዳደምቲ ዝሓለፈ ዓመት እያ ኣብ ኣልጄርያ ኣብ ዝተኻየደ ናይ 21 መዓልታት ዝተፈላለዩ ውድድራት ብሓፈሻ ኣብ ዙር በሊዳ ብፍላይ ድማ ዓይና ኣውዲቓትሎም። ኣብ ዙር በሊዳ 2014 ተቐዳዳማይ ኣማኑኤል ገብረእግዚኣብሄር ዕዉት ብጫ ማልያ ናይቲ ውድድር ክኸውን ከሎ፣ ኤልያስ ኣፈወርቂ ድማ ንነዊሕ ርሕቐት ሃዲሙ ከም ዝወዓለ ኣይርሳዕን። እዛ ብዓለም ለኻዊ ማሕበር ቅድድም ብሽክለታ ማለት UCI ናይ ኮንቲነንታል ሊቸንሳ ዘለዋ ክለብ ሲቲ 2020 ብሩህ መጻኢ ዘለዎም ትሕቲ 23 ዝዕድሚኦም ተቐዳደምቲ ጥራይ እያ ትሓቁፍ። ናይ ብዙሓት ዓበይቲ ጋንታታት መጋቢት ምዃና እዩ ድማ ዝንገረላ። በዚ ድማ እዞም ክልተ ኤርትራውያን ተቐዳደምቲ ምስዛ ጋንታ ኮይኖም ኣብ ዝተፈላለዩ ናይ ኤውሮጳ ውድድራት እናተሳተፉ ኣቓልቦ ዓበይቲ ፕሮፌሽናል ጋንታታት ክረኽቡ ልዑል ትጽቢት ኣለዎም። ኣብ 2014 ብዘደንቕ ኣገባብ ንተቐዳደምቱ ምራሕሪሑ ዘውዲ ቻምፒዮን ኤርትራ ዝደፍአ ተቐዳዳማይ ክለብ ኣስፔኮ ኣማኑኤል ገብረእግዚኣብሄር፣ ረኺብናዮ ዘለና ዕድል ዓቢ እዩ። ዓበይቲ ውድድራት እዩ ተሰሪዑልና ዘሎ። ኣብዚ ውድድራት ድማ ምስ ዓበይቲ ጋንታታት ክንራኸብ ኢና። እዛ ጋንታ ድማ መንጠሪ ባይታ ንዓበይቲ ጋንታታት ክትኮነና ርግጸኛ እየ። ኣሰር ዳንኤል መርሃውን ናትናኤልን ስዒብና ሽምናን ሽም ሃገርናን ከነጸውዕ ድማ ሓላፍነት ተሰኪምና ኣለና ክብል ከሎ፣ ተቐዳዳማይ ክለብ ኤሪቴል ኤልያስ ኣፈወርቂ ድማ ኣብዚ ደረጃ እዚ ንዘብጽሓቶ ክለቡ ድሕሪ ምምስጋን፣ ክለብ ሲቲ 2020 ቅድሚ ሕጂ ከምዚ ናትና ዓይነት ናይ ዓቐብን ናይ ቅጽበታዊ ውድድራትን ዓቕሚ ዘለዎም ተቐዳደምቲ ኣይጸንሕዋን። ስለዚ ብፍሉይ ኢና ክንጥመት። ነዚ ዕድል ተጠቒምና ብሉጻት ኮይንና ክንወጽእ ልዑል ጻዕሪ ከነካይድ ኢና ክብል ገሊጹ። ኣሰልጣኒ ክለብ ኣስፔኮ ሳምሶም ሰለሙን፣ ኣባል እታ ጋንታ ተቐዳዳማይ ኣማኑኤል ገብረእግዚኣብሄር ልዕሊ እዛ ጋንታ ዝኸይድ ብቕዓት ከም ዘለዎ ብምግላጽ፣ ኣብ ዝሓጸረ ግዜ ካብ ዓበይቲ ጋንታታት ከም ዝረክብ፣ ንክለብ ኣስፔኮ ምኻድ ናይዚ ተቐዳዳማይ ከም ዝሃስያ ይኹን ደኣ እምበር፣ ንቦታኡ ዝትክእ ተቐዳዳማይ ኣብ ምፍራይ ከም ዝሰርሑ ክገልጽ ከሎ፣ ኣሰልጣኒ ክለብ ኤሪቴል ሙሉጌታ ሰመረ ብወገኑ፣ ንክለብ ሲቲ 2020 ኣሰልጣኒ ሃገራዊት ጋንታ ኤርትራ ኮይኑ ንዙር በሊዳን ካልኦት ውድድራትን ኣብ ዝተዓወተሉ ከም ዝፈልጣ ድሕሪ ምግላጽ፣ ኤልያስ ሓደ ካብ ሓያላት ናይ ቅጽበታዊ ውድድር ተቐዳዳማይ ክኸውን ዘኽእሎ ዓቕሚ ከም ዘለዎ ሓቢሩ። ክለብ ኣስፔኮ ክሳብ ሕጂ ሽዱሽተ ተቐዳደምቲ ናብ ደረጃ ፕሮፌሽናል ኣሰጋጊራ ዘላ ኤርትራዊት ጋንታ እያ። ክልቲኦም ተቐዳደምቲ ማልያ እዛ ጋንታ ለቢሶም 16 ነሓሰ ኣብ ቤልጂዩም ብዝካየድ ናይ ሓሙሽተ መዓልታት ውድድር ፈላሚ ውድድሮም ከካይዱ እዮም።